ስለዚ ብዋናነት ንሕና ኣብዚ እነቕርበሉ፣ ብርግፅ ኩሉ ኣይኮንናን ነቕርቦ። ዝርዝር ንኣብነት ክንድዚ ድሮን በዚዩ፣ ክንድዚ ኣየር በዚዩ ኢልና ንቕርብ ኢና። እዚ ንምንታይ ኢሎም ዝሓቱና ተኸታተልቲ መደብና ስለ ዘለዉ እየ ዘቕርብ ዘለኹ። እዚ እንገብረሉ ምኽንያትና እታ ዝበልኩኹም እያ። ስለ ዘይንኣምኖም እዩ። መራሕትኹም ዘይትኣምኑ ዲኹም ገለ ዝብል እውን ክመፅእ ይኽእል እዩ። የጋጥም እዩ። ከምቲ ናህና እንተኾይኑ የጋጥም እዩ። ምንም ክንገብር ኣይንኽእልን። ንኣብነት እኮ እታ ናይ ዓድዋ ሕዚ እውን ክደግማ መረዳእታ እዩ ናይብናዮ። ኣፃርዮማ ከዓ እዮም ይገርመኩም። ከይዶም ሰዲዶም፣ ዲስፕሊን ኮሚቴ ሰዲዶም ኣፃርዮማ። እቶም ኣፃርዮም ዝኸዱ ከምቲ ንሶም ዝደለይዎ፣ ከምቶም ብላዕሊ ዘለዉ ሰባት ኣታሊልዎም እንዲ ሽሻይ። ኣነ ከምኡ እዩ እምነተይ። ከምቲ ንሶም ዝደለይዎ ስለ ዘይኮነ እቲ ሪፖርት፣ እታ ሪፖርት መደብ ኢኹም ክትግምግሙ ነይርኩም፣ ብመደብ ንገምግም ኢሎም ተዋህቦ መደብ ደኣ እሞ ካብ ማንም ላዕሊ የፍፅም ኢልና እንዲና ገምጊምናዮ። ከምኡ ድዩ እሞ? እወ ትኽክል። ናይ ብልፅግና ከምዚ ገለ ዝበሃል ከ ናቱ ድዩ? ኣይገልፆን። እንታይ ደኣ ኢኹም ትብሉ ዘለኹም? ጨኒቕዎም እዩ እቶም ዘፃርይዎም። ኣፃርዮም ሒዞም ምስ ከዱ ከምቱ እቶም ብላዕሊ ዝኔዉ ዝደልይዎ ስለ ዘይኮነ፣ ከምኡ ስለ ዘይኮነ ኣይእተውዎምን ናብቱ ቢሮ እየ ዝብለኩም ዘለኹ። ኣይሰርሑን። ስለዚ መረዳእታ ሂብናዮም እንድሕር ዘይሰርሑ ኮይኖም እንታይ ኢልና ንህቦም? እተን ዝወሃባ ነቶም ሰራዊት፣ እቲ እምነት ናብ ሰራዊትና ስለ ዝኾነ ንሰራዊት ንህብ ኢና። ኣብኡ እውን ዘለና ሪዘርቬሽን ከማልኣልና ብዝኽእል መንገዲ ንህዝቢ ነቕርብ ኢና ማለት እዩ። እዛ ሕዚ ዘቕርባ ዘለኹ ንባዕላ ናይ እታ ምሽጥራዊ ገምጋም እንድያ። ምሽጥራዊ ገምጋም ከምዚኣ ኢሎም ገምጊሞም ኢልና ክነብፅሕ ንኽእል ነርና። እታ ትበፅሕ እታ ቁሩብ ዲቴይል ዝኾነት ናብኦም ነብፅሕ። ህዝቢ ፈሊጥዎ፣ ኦኬ፣ ከምዚ ይበሃል ኣሎ፣ እዚኣ እንድሕር ኮይና እዚኣ ክትኮን እያ፣ ከምዚ ዶ ትገብሩ ኣለኹም ኢሉ ክሓትት ምእንታን ግን ናብ ህዝቢ ምሕላፍ ናይ ግድን እዩ። ንሕና ህዝባውያን ተቓለስቲ ስለ ዝኾንና። ስለዚ ህወሓት ካብ ሓይሊ ኣየር ኢትዮጵያ ዝደልዮ ኢንፎርሜሽን ረኺቡ እዩ፣ ይረክብ እውን ኣሎ እዩ ይብሉ። እዚ ንምንታይ ክኸውን ክኢሉ ኢሎም እውን ብዓርሶም ይሓቱ። መን ከ እዩ ዘቕብል ዘሎ ኢሎም እውን ይሓቱ። ሓደ ነገር ክነግሮም ኣብዚ ሕፅር ኣቢለ። ኢትዮጵያ ይትረፍ ዶ ናይ ሓይሊ ኣየር ኣብይ ኣሕመድ ዝበልዓ ቁርስን ዝንቀሳቐሰላ ቦታ ዝሰትየላ፣ ሻሂ ዝሰትየላ ብርጭቆ ዓይነታ እንተይተረፈ ንምፍላጥ ይትረፍ ዶ መሪሕነት ትግራይ ደደቢት እውን ኣይትስእኖን። ኢትዮጵያ ባምባ እያ ሕዚ። ብድላይካ ኢድካ ሰዲድካ ድላይካ ተውፀላ ዓዲ እያ። ኢትዮጵያ እዚኣ እያ። ስለዚ ኣይትሰከፉ፣ እንደልዮስ ምውፃእ ክንቅፅል ኢና ክብሎም ደልየ። ናይ ሳይበር ክኢላታት ካብ ግብፅን ካብ ሱዳንን ኣምፅኦም፣ ከምኡ እውን ናይ ህወሓት ክኢላታት ስለያ ብሓንሳብ ኮይኖም መረዳእታታት ኣብ ምዝሓቕ ናይ ሳይበር ጥቕዓት እውን ኣብ ምግባር ይርከቡ ኢሎም። ክንድኡ ዝኣክል ዓቕሚ እንተሃልይዎማ ምዕራቕ ዶ ይሕሸኩምን? እንታይ ተወኩም ዓገርገር ትብሉ እዩ እቲ ምኽረይ። ወታደራዊ ቴክኖሎጂታት ዓቕምና ህንፀት የድልዮ እዩ። ኣብ ወታደራዊ ቴክኖሎጂ ዓቕምና ህንፀት የድልዮ እዩ። ብፍላይ ኣብ ሓይሊ ኣየር ዓቕሚ ህንፀት የድልየና እዩ ይብሉ። ህወሓት ኤርትራን ሱዳንን ብሓደ መጥቃዕቲ እንተኸፊቶምልና፣ ህወሓት ዘለዎ መረዳእታ፣ ህወሓት ዘለዎ ወታደራዊ ዓቕሚ ምስቶም ቅድም ኢለ ዝገለፅኩም ናይ ኤርትራን ናይ ሱዳንን እንተተሓዊሱ ከም ሃገር ክንፈርስ ኢና። ስለዚ ሓይሊ ኣየር ኣብ ምጥንኻር፣ ድሮናት ኣብ ምብዛሕ፣ ኣየር ኣብ ምብዛሕ፣ ካሊእ ኣብ ምብዛሕ ማለት እዩ። ኣብዚ ክንሰርሕ ኣለና ይብሉ። ተን ድሮናትን ተን ኣየራትን ንበይኖም ተሰርሓ ስለ ዘይኮና፣ ኣብ ትግራይ እውን ክመፃ እየን እሞ ሓቢርና ክንሪኦ ኢና ዝብል መልሲ ከዓ ኣለኒ። ካብዚ ብዝተበገሰ መረዳእታ ዘብፅሕ ዘሎስ ትግራዋይ እዩ ተባሂሉ መከረኛ ትግራዋይ ኣብ ዝተፈላለየ ከባቢ ዘሎ ትግራዋይ ይእሰር ኣሎ፣ ይግፈፍ ኣሎ። ዝግፈፍ ዘሎ ንክልተ ፐርፐዝ እዩ። ሓደ በቲ ዝበልኩኹም ፍርሒ እዩ፣ የብፅሕ ኣሎ ኢንፎርሜሽን ዝብል ስግኣት እምበር፣ ኣየናይ ትግራዋይ እንታይ ኢልና ናብ ትግራዋይ፣ ንትግራዋይ ናብ ሽግር ንእትዎ? ትግራዋይ እንታይ ልኢኹካ? ኣብ ውሽጢ ዘሎ ኣምሓራይ፣ ኣብ ውሽጢ ዘሎ ኦሮሞ፣ ኣብ ውሽጢ ዘሎ ካሊእ እውን እኮ ሕጉስ ኣይኮነን ብመንግስቲ ኢትዮጵያ። ስለዚ ካብ ኢትዮጵያ መረዳእታ ንምውፃእ ዝኸብድ ስለ ዘይኮነ ትግራዋይ ምልኣኽ ኣየድልን። ግን ከምኡ ኢሎም ጥራሕ ኣይኮነን። እታ ተጋሩ ስለ ዝኾኑ ክእሰሩ፣ ክንገላትዑ፣ ክንከራተቱ ናይ ግድን እዩ ኢሎም ስለ ዝሓስቡ፣ ንኣብነት ኣዲስ ኣበባ፣ ኣዳማ፣ ድሬዳዋ ሓያል ሓፈሳ ቀንዩ። እዚ ተጋሩ ጥራሕ እዮም ዝሕፈሱ ዘለዉ። ናብ ማእሰርቲ ይወስድዎም እሞ 50,000 እስካዕ 250,000 እዮም ዝሓትዎም። የፅርዩ መጀመርያ። ምስ ኣሰርዎም መን ወዲ መን ምዃኑ፣ ዝኾነ ሃፍታም ሓው ደለዎ፣ ዝኾነ ዳያስፖራ ሓው ደለዎ ይበሃል እሞ፣ ስለዚ እቲ ደሓን ዝኾነ ሰብ ዘለዎ 250 ይሕተት፣ እቲ ዘይብሉ ወዲ ድኻ 50,000 ይሕተት። እቲ ዝገርም ግን ሓደ ግዜ ወሲዶም፣ ሓደ ግዜ ክፈሉ ኢሎም ኣኽፊሎም ስቕ ኢሎም ዝመልስዎም ከይመስለኩም። ዋላ ንግዜ ኣውፂኦም ተሰደድዎም፣ መሊሶም ይሕዝዎም፣ መሊሶም ይኣስርዎም። ብካሊእ መንገዲ ከዓ ምናልባሽ ዘይኣሰሮም ከባቢ ክኾን ይኽእል እዩ። ኣብ ልደታ እንተተኣሲሮም ኣብ ዝኾነ ኮልፌ ገለ ከይዶም ዝቕፅል ከዓ ኣብኡታት ይእሰሩ ማለት እዩ። ስለዚ ፖሊስ ናይ ኢኮኖሚኡ ፍልፍል፣ ናይ እቶቱ ፍልፍል ገይርዎ ኣሎ ንትግራዋይ ማለት እዩ። እቲ በዓል ሃፍቲ ግደፍዎ፣ እንዳተኸደ ክንዲ ዘይትኸፍል እንተኾንካ ክትሰርሕ ኣይትኽእልን፣ ትዕፀያ፣ ፅባሕ ንጎ ክትዕፀያ ቢዝነስካ ይበሃል። ቢዝነሱ ከይትዕፀ ይኸፍል። ሎሚ ትፀሊም እንተኢልዎ ፅባሕ ንጎ ትቀይሕ፣ ድሕሪ ፅባሕ ትዳማ እንዳበለ ከምዚ እንዳበሉ የኽፍልዎ ማለት እዩ። ስለዚ ትግራዋይ ዘለዎ መከራ ተኣምር እዩ። ኣብዚ ብዙሕ ነገር ከምህረና ክኽእል ኣለዎ ዝብል እምነት ግን ኣለኒ። ንኣብነት ተጋሩ ሕዚ እውን እኮ እዩ፣ ሕዚ ወይ ዝኾነ መቐበሊ ኢንፎርሜሽን ናይ ኣብይ ኣሕመድ ኮይነ እየ ኢሉ ኣሚኑ፣ ኢንፎርሜሽን ስለ ዝቐበልኩስ ክገድፈኒ እዩ ንፅባሕ ንጎ ኢሉ ኣሚኑ፣ ሎሚ እውንስ ኣብ ካሊእ ዓዲ፣ ኣብ ካሊእ ከባብታት ኢትዮጵያ ከይዱ ኢንቨስት ዝገብር ትግራዋይ ካብ ምርኣይ ንላዕሊ ዘሕፍር የለን። ይሕንኽ። ሎሚ እውንስ ወፂኦም ኢትዮጵያ ክትዕቁበና እያ፣ ካብ መን ክትዕቁቦም ከም ምዃና ኣይፈልጥን። ኢትዮጵያ ክትዕቁበና እያ ኢሎም ዝኸዱ ይገርሙ። ንሶም ይሸንከሩ፣ ፀገም የብለይ። እቲ ኣብኡ ነባራይ ዝነበረ ግን ንዘመናት ዝነበረ ወሊዱ ከቢዱ ሓዳር ሒዙ ዝነብረሉ ዝነበረ ከባቢ ስለ ዝኾነ ኣብኡ ዝፀንሐ ግን እንታይ ገበረኩም ኢልና ሕጂ እውን እንተኾነ ፍትሒ ክንሓተሉ ኢና። እቶም ካብ ትግራይ ከይዶም ገሊኦም ከምልጡ፣ ካብ መን ከም ዘምልጡ ይፍለጥ፣ ከምልጡስ ናብ ኣፍ በላዒ ዝኸዱ፣ ገሊኦም ሰሪቖም ኣብ ትግራይ ኢንቨስት ክገብሩ እውን ስለ ዘይኽእሉ ወይ ከዓ ኣብቲ ይሕሸኒ ኢሎም መሪፆም እውን ብስሩ ብደንቢ ገንዘብ ሒዞም ዝኸዱ ሰባት ኣለዉ፣ ተጋሩ ኣለዉ። እዚኣቶም እንተተኣሰሩ ዘሕዝኑ ኣይኮኑን። ሕጂ እውን እንተኾነ ንሕሰብ፣ ትግራይ እያ ትግራይካ። ኣብ ትግራይ ትኽክል ኢኹም፣ ፍትሒ ይጎድል ይኾን፣ ኣካይዳታት ፀገም ኣለዎ ክኾን ይኽእል እዩ። እዚኣቶም ምስትኽኻል እዩ እቲ ናህና ስራሕ ክኸውን ዘለዎ እምበር ካብ ትግራይ ምህዳም መማረፂ ክኾን ኣይኽእልን። ካብ ትግራይ ስለ ዝሃደምካ መማረፂ ኣይትረክብን። ጌጋ እውን እዩ። ካብ ትግራይ ብምህዳም እትረኽቦ ነገር የለን ጥራሕ ኣይኮነን። ካብ ትግራይ ክትሃድም ከለኻ ናብ በላዒ ኢኻ ትኸይድ። ትግራይ እንተዘይዕቢኻያ እውን ፅባሕ ንግሆ እውን ትብላዕ፣ ዘለኣለምካ ድኻ፣ ዘለኣለምካ ተጨቋኒ ተጠቃዒ፣ ዘለኣለምካ ትሕቲ ፀላኢ ኮንካ ትነብር ኢኻ። ትግራይ ሕዚ ሓደ ኮይንና ተናቢብና ኣብ ውሽጥና ዘሎ ግዕዘ ናይ መሪሕነት ግዕዘ እውን ኣወጊድና ሓቢርና ዶ ንሳገር እሞ ንዕብያ። ድሕሪኡ እታ ዝዓበየት ትግራይ፣ እታ ፍትሒ ዘለዋ ትግራይ ንኩልና ትሓቁፍ እኽልቲ ስለ ዝኾነት ኣብኣ ንንበር። ዓለም እውን ቪዛ ይለምነላ። እዚ ንግበር ወይስ እቲ ሕዚ ንገብሮ ዘለና እንዳሃደምካ ፈቐዶ ስደትን ፈቐዶ መጥቀሚ ናይ ብልፅግናን ክትከውን ናታትኩም ሕርያ እዩ ዝኸውን። እዚኦም ጥራሕ ኣይኮኑን ግን ተጋሩ ኣባላት ENDF ዝነበሩ ብዝተፈላለየ መንገዲ ኣለዉ ድዮም ክትብሉ ትኽእሉ ኢኹም። ብርግፅ ሕቶ ክመፅእ ይኽእል እዩ። ኣለዉ እዮም፣ ክነግረኩም እየ። ንሱ ተጋሩ ኣባላት ENDF ዝነበሩ ይእሰሩ ኣለዉ። ሕዚ ይኣስርዎም ኣለዉ። 6,700 ፌደራል ፖሊስ፣ 17,600 መከላከያ ነይሮም 2013። ነዚኦም ኣሲሮሞም። ደደቢት ሚድያ ምስ ኣሶሽየትድ ፕረስ ኮይንና ኣውፂናዮም። ንሕና ኢና ኣውፂናዮም። ንሕና ኢና ኢንተርቪው ገይርናዮም። ንሕና ኢና ፈትሽና ረኺብናዮም። ንሕና ኢና እቲ ቁፅሪ ካብ ፔሮል ኣውፂናዮ፣ ካብ ናይ መከላከያ። ካብ ናይ ፌደራል ፖሊስ ብኣሶሽትድ ፕረስ ወፂኡ። እዚ ምስ ወፀ ድሕሪኡ ፈቃደኛታት ኮይኖም ምስ ኢትዮጵያ ኮይኖም ዝወግኡና እውን ኣለዉ፣ ንፈልጦም ኢና። ሕዚ ከዓ ኣብዚ ሕዚ እዋን ልዕሊ 6,000 ትግራዋይ ኣብ መከላከያ ኣሎ። እዚ ወታደራዊ ድሕነት ናይ ትግራይ ይፈልጦ እዩ፣ መሪሕነት ትግራይ ይፈልጦ እዩ፣ ህወሓት ትፈልጦ እያ፣ ጀነራላት ትግራይ ይፈልጥዎ እዮም። 6,000ን ልዕሊኡን ተጋሩ ኣለዉ። ብዘይ እቶም ሸፋት እየ ዝብለኩም ዘለኹ ኣለዉ እዮም። ኣብኡ ፀኒሖም ገሊኦም ኢትዮጵያ በሉ ጡረታኹም ክተኽብረልኩም እያ፣ ሕዚ በቃ ንዑ ተባሂሉ ፃውዒት ምስ ተገበረ ሰተት ኢሎም ዝኣተዉ እዮም። እንታይ ክገብሩ ኣትዮም? ጡረታ ከኽብርስ ህይወቱ ከጥፍእ ይኸይድ? ገንዘብ እኮ ሰሪሕኻ ኮመደረ ሸጥካ እውን ትረኽባ እኮ እያ እታ ገንዘብ። ክእለት እዩ። ኦኬ፣ ነገራት ምግጥጣም ምኽኣል እዩ። ኣስተውዒልካ ምምራሕ ምኽኣል እዩ። እቲ ጉዳይ ንሱ እዩ እምበር ናብ ኢትዮጵያስ እግርኻ ትሰድድ፣ ናብ ናይ ኢትዮጵያ መከላከያስ እግርኻ ትሰድድ። ሕዚ ኣሲሮሞም ኣለዉ ዝተወሰኑ ክነግረኩም የበይ ከባቢ ዝተኣሰሩ ኣለዉ፣ ዝተኣገዱ እውን ኣለዉ። ቅድሚ ሕዚ ተኣሲሮም ዝነበሩ ድሓር ነናብ ቦታኹም ኪዱ ተመለሱ ተባሂሎም ተኣሲሮም ዝነበሩ ነናብ ቦታኹም ተመለሱ ተባሂሎም ፃውዒት ተገይርሎም ዝኣተዉ እዚኦም እውን ኣለውዎም። ሕዚ እውን ምስ ህወሓት ኢኹም ትሰርሑ ዘለኹም፣ ንህወሓት መረዳእታ ተቕብሉ ኢኹም፣ ምስ ኣዘዝቲ TDF ትራኸቡ ኢኹም ተባሂሎም እዮም ተኣሲሮም። ከምቲ ዓንተወይ ዝበልኩም ኣየር ሓይሊ እውን መረዳእታ ንህወሓት ኣውፅኣቶ ኢሉ ዕግርግር እንድሕር በለ ናይ ግድን በቃ እምበኣር ዝኾነ ሰብ ኣሎ እዩ እዮም ዝብሉ። ወየ ንሶም ባዕሎም ዋና መሳርሒ እዮም። ተደልይዎ TDF ካብ ኢትዮጵያ መረዳእታ ንምውፃእ ቀሊል እዩ። ሃይለስ ዝደለኽዋ መረዳእታ ካብ ኢትዮጵያ ከውፅእ ይኽእል እዩ። ኣኼባ እኮ ተኣኪብና ምስኦም ብቐዳም ኣኼባ ናይ መከላከያ እቶም ናህና ባንዳታት እውን ዝነበሩሉ ተኣኪብና እኮ ኣብኣ ኮይንና ኢና ነውፀን ነርና። ከመይ ገርና ኢና ንእከብ? ቴክኖሎጂ ዘመነ ቴክኖሎጂ እዩ፣ 21 ክፍለ ዘመን እዩ። ከመይ ገርና ንእከብ ንሕና ንፈልጦ። ብዝኾነ ከምዚ ኢሎም እዮም ኣሲሮሞም። እቶም ሓራ መሬት ዘለዉ ግደፍዎም። እዚኦም ዕጮም ንሱ እንድዩ። ፖለቲከኛታት በልዎም ዋላ ሰብ ዕጮም ንሱ እዩ። ክእሰሩ እዮም። ምስ ህወሓት ትሰርሑ ኢኹም እዮም ክበሃሉ ተጋሩ ስለ ዝኾኑ። እቲ ጉዳይ ትግራዋይ ካብ ገፀ ምድሪ ምጥፋእ እምበር ትግራዋይ ምስ ናይ ህወሓት ጉዳይ ኣይኮነን። እቲ ሕቶ ትግራዋይ ካብ ገፀ ምድሪ ምጥፋእ እዩ። 1.5 ሚልዮን ህዝብን ልዕሊኡን ከጥፍኡልና ከለዉ ሕዚ እውን ዘሳቅይዎ ዘለዉ ህዝብና ከም ዘሎ ብቁፅሩ ከም ትርእይዎ ህወሓት ስለ ዝኾነ ኣይኮነን፣ ትግራዋይ ስለ ዝኾነ እዩ። እቲ ዕላማ ትግራዋይ ምጥፋእ ስለ ዝኾነ ሕቶ ትግራዋይ ዝኸውን ከም ተጋሩ ንንበር ዶስ ርእስና ኣድኒና ንሳቶም ዝበልዎ እንዳገበርና ንንበር እዩ እቲ ሕቶና። ንባዕልና ዓርስና ክንሓተሉ ዘለና እዚ እዩ፣ ክንሓቶ ዘለና እዚ እዩ። ኣየንሕሸካ። ስለዚ ልቢ በል ትግራዋይ እዩ። ኣብዚዩ ኣብነት ምጥቃስ ኣድላይ እዩ። ኣበይ ከባቢ ኢልኩም ክትሓቱ ስለ ትኽእሉ መርትዖ ከዓ ስለ ዝኾነ ናይ ደደቢት መግለፂ መርትዖ ምቕራብ ስለ ዝኾነ ንኣብነት ኣብ ሰሜን ምብራቕ እዚ ኮር 802 ዝበሃል ተወሰኑ ኣባላት ተኣሲሮም ኣለዉ። ሞት ኣለቃን ልዕሊኡን ዘለውዎም ማለት እዩ። ሞት ኣለቃ እውን ማለት ብሞት ኣለቃ ማዕረግን ልዕሊኡን ዘለውዎም ተኣሲሮም ኣለዉ። ካብ ኮር 802 ኣብዚስ ትግራዋይ ይኣቱ? ኣብ ናይ ኢትዮጵያ ሰራዊት ናይ ኢትዮጵያ ሰራዊት ኣባል ኮይኑ ክኸይድ ዝደሊ ትግራዋይስ ኣብዚ ዘመን እዚዩ ኣብዚ ዘመን እዚዩ ኣብ ተጨፍጨፍናሉ ከም ተጋሩ ከጥፍኡና ኣብ ዝደልይሉ ትግራይ ከይትህሉ ኢሎም ለይትን ቀትርን ኣብ ዝሰርሕሉ ትግራዋይ ኮይኑስ ናብዚኦም ይኣቱ? መሕፈሪ እዩ። ባይዘወይ ብጣዕሚ መሕነኺ እዩ። I don't know ከመይ ገይሮም ሕልንኦም እሚኖም ከም ዝኣተዉ ኣነ ማለት ንምሕሳብ እውን እዩ ዘሽግረኒ። ከመይ ዝበለ ሕመቕ እዩ ናብኡ እትይዎም? ከመይ ዝበለ ቀይሚ ክህልዎም ከሎ እዮም ናብኡ ኣትዮም? ከመይ ዝበለ ህረፍ ገንዘብ ክህልዎም ከሎ እዮም ናብኡ? እታ ገንዘብ እኮ ናይ ወታደር ደሞዝ እያ። እታ ደሞዝ ምን ይዋለ ሰሪሕኻ ተውፃ? ናይ ብሓቂ እዚኣ ስራሕ ኮይና እያ? ደስ ፅልእ ኣለኩም ምስ ትግራዋይ። ገርም እዩ። በዓል ወደንጦር እንተበሉስ ቁሩብትላን ክንብል ንኽእል ኢና። በዓል ፃድቃን እንተበሉ ቀይሚ እዩ፣ መንገዲ ፃድቃን ቀይሚ እዩ ክንብል ንኽእል ኢና። ቀይሚ እዩ ፃድቃን እንተኢልናስ ቀይሚ ኢና ንርኢ። ፃድቃን እንተኢልናስ ፀረ ትግራይ ኢና ንርኢ፣ ፀረ ህዝቢ ኢና ንርኢ፣ ፀረ ዓዱ ኢና ንርኢ፣ ባንዳነት ኢና ንርኢ። እዚኦም ክንብል ንኽእል ኢና። ኩሉ ድዩ ከምኡ ዝኸውን? ሓደ ክርከበካ ክእል እዩ፣ ክልተ ክርከቡካ ክእሉ እዮም። ከመይ ገይሩ ሰለስተ ኣርባዕተ እንዳበለ እስካዕ ዙ ክንድዚ ዝኣክል ይኸውን? ብጣዕሚ ዘሕፍር እዩ። ስለዚ ብደንብ ኣስተውዒልኩም ክትከዱ፣ ንባዕልኹም ንሕልናኹም ክትብሉ ኣስተውዒልኩም ክትከዱ እየ ዝፅውዕ ማለት እዩ። ኣብዚዩ ናይ ኢትዮጵያ መንገዲ እዚ ጥራሕ ኣይኮነን። ሪኢኹም ኣብ ማሕበራዊ ሚድያ ኣብ ሜይንስትሪም ሚድያታት እውን ዝግበር ዘሎ ረኣይዎ። ናይ ኢትዮጵያ ሚድያታት ሞኒተር ስለ እንገብረን ሕዚ ናይ ግልን ናይ መንግስትን ዝኸድኦ ዘለዋ ክያዶ እንተሪኢኹሞ ህወሓት በይና ወይ ህዝቢ ትግራይ በይኑ TDF በይኑ እነትርፈሉ ከመይ እዩ? እዚ ይኸዱ ኣለዉ። በይንና ከትርፉና ይኸዱ ኣለዉ። ትኽክል እዩ። ፅምዶ ኣፍሪስና ፅምዶ ፈጢርና ኢና። ኦኬ፣ ትኽክል እዩ። ጎረባብቲ እቶም ተላፊኖም ምስ ኢትዮጵያ ኮይኖም ዝመፁ እንተይተረፈ፣ ሶማልያ እኮ ምስ ኢትዮጵያ ኮይና መፅያትና። እዚኦም ኮይኖም ዝመፁ፣ ኤርትራ እውን ምስ ኢትዮጵያ ኮይና እያ በዲላትና። እዚኣቶም ኩሎም ኣልቂቕና ኢና። ሕዚ ናህና ኣላይ ጌርና ኢና። ፖለቲካ ግን ኩሉ ግዜ ቀዋሚ ፀላእን ቀዋሚ ፈታውን የለን። ምስ ኤርትራ እቲ ህዝቢ ሓደ ዓይነት ስለ ዝኾነ፣ ሓደ ታሪክ ስለ ዘለዎ፣ ሓደ ኣመፃፅኣ ስለ ዘለዎ፣ መፃኢ እውን ሓደ ስለ ዝኾነ፣ ምስ ካልኦት እውን ከምኡ እዩ ብርግፅ እዩ። ግን ከመይ ገይሮም ካብ ዓቕሚ ትግራይ ከዳኽሙ፣ እዞም ሓይልታት እዚኦም ካብ ትግራይ ንኸላቕቑ ይኸዱ ኣለዉ ክነግረኩም። ልቢ በል ትግራዋይ፣ ልቢ በል ኩሉ ትግራዋይ ኣብ ማሕበራዊ ሚድያ ትሰርሑ ብፍላይ ክትርድእዎ ዘለኩም። ተዓውዓው እከለ ከም ዝኾነ ከም ዝኾነ ካብ ምባል ሪኢኹም እንታይ ትሰርሕ ከም ዘላ ኢትዮጵያ ክነግረኩም። ሱዳን ንጀምር። ሓይልታት ሱዳን ኩሎም ብጀካ ሰራዊት ሱዳን፣ መንግስቲ ሱዳን፣ ከምኡ እውን ዲፋክቶ ክእውጅ እየ ዝብል ዘሎ ናይ ፖርት ሱዳን ሓይሊ ቤጃ ትራይብ፣ ኣብ ሱዳን ዘሎ ሓሙሽተ ሰብ ዘለውዎ ውዳበ እንተይተረፈ ኣዲስ ኣበባ ቀንዮም። ትማሊ ሕሊፈልኩም እየ። ኣዲስ ኣበባ ቀንዮም። ዩናይትድ ኔሽን፣ ኢጋድ፣ ኣፍሪካ ሕብረት፣ ዓረብ ሊግ፣ ሓምሻይ እውን ኣለዎም፣ መደራደሪ ኣለዎም ሓምሻይ። እዚኦም ኮይኖም ከደራድርዎም ኢሎም ሞኪሮም፣ ብርግፅ ኣይኮነሎምን። ፀረ መንግስቲ ሱዳን ከሰልፍዎም። ንምንታይ? መንግስቲ ሱዳን RSF ነይሩ እዩ። ስለዚ መንግስቲ ሱዳን እንተደኺሙ ትግራይን ሱዳንን ዘለዎን ረኽቢ ይዳኸመሎ እዩ። እንተደልዩ እውን ይብሉ ኣብቲ ዘተ፣ መንግስቲ ሱዳን ክሕወስ እንተደልዩ ክመፅእ ይኽእል እዩ። እንታይ ማለት ይመስለኩም? ሓይሊ ትግራይ ነድክም እዩ። ሓይሊ ትግራይ፣ ዓቕሚ ትግራይ፣ መላፍንቲ ናይ ትግራይ ነድክም እዩ። ንኤርትራ ዕርቂ ሒዝና ኣለና ይብሉ ኣለዉ። ኣሜሪካ ዝከደራድረክን እየ ኢላታ ንኤርትራ ይብሉ ኣለዉ። ኤርትራ ቅድሚ ሕዚ መሊሳ እያ። ሎሚ እትምልሶ እውን ከምቲ ናይ ቅድሚ ሕዚ ክኸውን ኢልና ንኣምን። ኣብ እምነት፣ ኣብ ተስፋ ተመርኮሰ ህልውና ከይህልወና ግን ኩሉ ግዜ ክንድቲ ንኣምኖም ዝኣክል ዓርሰ ምርኮሳ ከዓ ክንኣምን ክንክእል ኣለና። ከምኡ ዝኣምን ሓይሊ ዘለና፣ ዓቕሚ ዘለና፣ ሓዝዋ ኢኹም እዚኣ። እዚኣ ሓዝዋ፣ ህዝቢ ሓዝ። ድሕሪኡ ፀገም እንተተፈጢሩ ናይ መሪሕነት ጉዳይ እዩ። ክመርሕ እየ ኢሉ ዝመፅእ ሰብ፣ እዚኦም ኩሎም ሓላፍነታት ክወስድ እየ ኢሉ ዝመፅእ እዩ። ስለዚ መሪሕነትና ፅቡቕ ዝሰርሕዎ ፅቡቕ ንብሎም፣ ኣብቲ ዝጎድሎም ይጎድለኩም ኢና ንብሎም። ኣይንሓፍርን ኣይንፈርሕን። ህዝባውያን ተቓለስቲ ኢና። ስለዚ ኤርትራ ፅምዶ ኣሚንና ንኸደ ኣለና። ኣሜሪካ ምስ ኢትዮጵያ ክዓርቀክን ኢላ ትኸደላ። እዚ መረዳእታ ኣለና እዩ። ባዕሎም እውን ይዝርግሕዎ ኣለዉ። ትኸደላ። ኣብ ዝሓለፈ ትግራይ ዘይብሉ ዕርቂ ኣይንዕረቕን ኢሎም እዮም። ሕጂ እውን ከምኣ ክምልሱ፣ ዘላቂ ክኸውን ረኽብና እዩ እቲ ፅቡቕ። ንሱ ከም ዝገብሩ ተስፋ ኣለና። ግን ኣብ ናይ ኤርትራ ተስፋ ተመርኩስና ድና ክንነብር ወይስ ዓርሰ ምርኮሳ ዝበሃል ክንኣምን ኢና? እንታይ እዩ ዝግበር? እቲ ዓርሰ ምርኮሳ ብውሽጢ ምዝራብ ይከኣል እዩ። ክንዱ ዝኣክል ግን ሰማያት እንድዮም ገይሮም ዝሓስቡ ንባዕሉ። ክንዱ ዝኣክል ልቢ ሃልይዎም፣ እስክታ ትብላ ዝነበርካ ንዘራረብ ኢሎም ንዓይ፣ እስክታ ትብልያ ዝነበርክ ትብላ ዝነበርካ ንዘራረብ ኢሎም ንኻልኦት ሓቲቶም ክርድኡ፣ ዓቕሞም ክዕብዩ፣ ደጋፊኦም ክዕብዩ፣ ሓሳብ ክእክቡ፣ ጽሙቕ ኣቢሎም ንትግራይ ዝጠቅም ሒዞም ክኸዱ ኣይኽእሉን። ንምንታይ ይመስለኩም? ድኹም በታ ናይ ደካማ መንገዲ ስለ ዝሓስባ፣ ሓደን ደሓን ዝኾነ ኣተሓሳስባ ዘለዎም እንተቕሪበ ከውርዱኒ እዮም እዩ ዝብል። እታ ስልጣን እያ ትረኣዮ። ተዘይኮይና ካብኣ እንተሓሊፋ ከዓ ኣነ እየ ዝፈልጥ እንዳበለ እዩ ዝኸድ። ጽቡቕ ክዳን ስለ ተኸደነ፣ ከራባታ ስለ ተሓነቐ፣ ብV8 ስለ ዝኸደ ዝፈለጠ ዝመስሎ ሰብ እኮ እዩ ዘለና። ገና እኮ ኢና፣ ገና ኢና። መራሕቲ ረኣይዎ። ትማሊ ኣብ ዝኾነ እንዳ ሻህን እንዳ ቡናን ናይ ፍንጃል ቡና ክኣሪ እንዝጥ እንዝጥ እንዳበለ ፍቲን ፍቲን ዝኸይድ ዝነበረ ሰብ መራሒ ወረዳ እንተገይርካዮ፣ በቃ ካብ V8 ክወርድ ከሎ፣ ምናልባሽ ናይ መኪና ሓፂን ዝኾነ ነገር ጨርቁ ከይነኽኦ እናበለ ዝኸይድ፣ ኣካይድኡ ዝቕይር፣ ኣዘራርብኡ ዝቕይር፣ ሰላምታ ዝገድፍ። ወይ እኮ ስልጣን ተተዋሂብካ ሰላም ኢልካ ብደንብ ናብ ሰብ ክትቀርብ ኣለካ። ሰላምታ ዝገድፍ፣ ካብ ዜሩ ዝርሕቕ፣ ከምኡ እኮ እዩ። እዚዩ ናይ ድንቁርና መለክዒ እዩ። ናይ ድንቁርና መለክዒ እዩ። ተኣምር እዩ በቃ ረኺብና ዝኒሄ። ከመይ ጌርና ክንዓቢ ከም ንኽእል፣ ጉላል ጉላሉ ንታሕቲ ጌርካ እቲ ጽሩይ ደሓን ብቕዓት ዘለዎ ክመርሕ ዝግበረሉ ግዜ መዓዘ የብለካ እዩ። ግን ደሓን ኮምፕሌን ኣይንገብርን ሕዚ። ንደጋገፍ ግን ሓሳብ ውሰዱ ካብ ሰብ። ለሚንና ኣይኮንናን ክንወኩም ዝግባኣና። እቲ መራሒ እዩ ክልምን ዘለዎ። እስኪ ሓሳብ ሃቡ ክብል ዘለዎ። ከምኡ ክገብር ኣለዎ።